ነበርቲ ሓውሲ ከተማ ዓዲ ተከሌዛን ገንዘቦምን ጉልበቶምን ብምውሃድ ብከበድቲ ማሽነሪ ተሰንዮም ኣብ ውሽጢ ሓውሲ ከተማኦም ንምንቅስቓስ ዕንቅፋት ኮይኑ ንዝጸንሐ ዘይጥጡሕ ጽርግያ ንተሽከርከርቲ ብዝምቹ ገይሮም ከም ዝጸረግዎ ገሊጾም። እቲ ዘይጥጡሕ ዝነበረ መገዲ ዋኒኖም ብግቡእ ንምምላእ ኮነ ሕሙማትን ነፍሰ ጾራትን ናብ ትካል ጥዕና ንምብጻሕ ጸገም ክፈጥረሎም ምጽንሑ ብምጥቃስ ብምጽጋኑ መስተርሆት ከም ዝረኸቡ ሓቢሮም። ናብ ወጻኢ ዝነብሩ ተወልደቲ ወኪሉ ነቲ ስራሕ ዝከታተል ዘሎ ኣቶ ተስፋይ ዘሚካኤልን ካብ ነበርቲ ቀሺ ዓንዳይ ተወልደን ኣብ ዝሃብዎ ርእይቶ፣ እቲ ስራሕ መርኣያ ተራ ህዝቢ ኣብ ልምዓታዊ መደባት ምዃኑ ብምግላጽ፣ ህዝብን መንግስትን ብዝወሰድዎ ውሁድ ተበግሶ ሽግራቶም ከም ተፈትሐ ኣብሪሆም። ጥጡሕ ጽርግያ ብዘይምጽንሑ ማሕበራውን ቁጠባውን ንጥፈታቶም ብኣሉታ ክጽሎ ምጽንሑ ዝጠቐሱ ነበርቲ፣ እቲ ብከቢድ ወጻኢታት ዝተጸገነ ጽርግያ ከይበላሾ ናይ ምክንኻኑ ሓላፍነት ወሲዶም ክነጥፉ ምዃኖም ገሊጾም።